ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም ኣብ ርሑቕን ቀረባን ኮንኩም ፈነወ ሬድዮ ስኒት ትከታተሉ ሰማዕትና ከመይ ትቕንዩ? ንሎሚ ቀዳም 21 ታሕሳስ 2019 ዝተዳለወ መደባትና ጀሚርና ክሳብ ዛዝም ምሳና ክትጸንሑ ብኽብሪ ንዕድም። ፈለማ ዓበይቲ ፍጻሜታት ኣብ ሰሙን እዚ ሒዝናልኩም ቀሪብና ኣለና። ኣርእስታቱ ንቐድም። ሃገራዊት ጋንታ ኤርትራ ኣብ ሴካፋ ዝገበረቶ ውድድር ካልኣይ ብምዃን ናይ ብሩር መዳልያ ተሸላሚት ኮይና። ኤርትራዊ መርሃዊ ቅዱስ ካልኣይ ዝበለጸ ተቐዳዳማይ ብሽክለታ ኣፍሪካ 2019 ኮይኑ። ሱዳን ካብ ዝሓለፈ ሰሙን ኣትሒዙ ኣብ ካርቱም ዝጀመረ ግፋ ዜጋታት ኤርትራን ኢትዮጵያን ይቕጽል ኣሎ። ክቡራት ሰማዕትና፣ ኣርእስታት ዜና ክሰምዑ ጸኒሕኩም፣ ዝርዝራቱ ይስዕብ። ሃገራዊት ጋንታ ኤርትራ ኣብ ሴካፋ ዝገበረቶ ውድድር ካልኣይቲ ብምዃን ናይ ብሩር መዳልያ ተሸላሚት ኮይና። ንኬንያ 4 ብ1 ስዒራ ናብ ፍጻመ ዝበጽሐት ሃገራዊት ጋንታ ኤርትራ፣ ምስታ ንታንዛንያ ስዒራ ናብ ፍጻመ ዝበጽሐት ኣንጋዲት ሴካፋ፣ ሃገራዊት ጋንታ ኡጋንዳ ኣብ ዝገበረቶ ግጥም 3 ብ0 ተሳዒራ ተዓዋቲት ብሩር መዳልያ ኮይና። ሃገራዊት ጋንታ ኡጋንዳ ኣብ መበል 32 ደቂቕ ብራይት ኣኑካኒ ብዘመዝገባ ሓንቲ ሸቶ መሪሓያ ናብ ዕረፍቲ ወፂኣ። ድሕሪ ዕረፍቲ ኣብ መበል 68 ደቂቕ ሃገራዊት ጋንታ ኡጋንዳ ብመንገዲ ሙስጠፋ ኪዛ ካልኣይቲ ሸቶ ብምርካብ ኡጋንዳውያን ተወሳኺ ሸቶ ከውሕሱ፣ ተጻወትቲ ሃገራዊት ጋንታ ኤርትራ ከኣ ሸቶ ንኽረኽቡ ርሱን ጸወታ ኣርእዮም። ኣብ መበል 83 ደቂቕ ተቐይሩ ዝኣተወ ተጻዋቲ ኡጋንዳ ጁወል ማዲንዶ ኣብ መበል 88 ደቂቕ ሳልሰይቲ ሸቶ ብምውሳኹ ተስፋ ደገፍቲ ሃገራዊት ጋንታ ኤርትራ ክቕህም ተራእየ። ኣብ መጨረሻ ኡጋንዳ 3 ብ0 ስዒራ ተዓዋቲት ሴካፋ ኮይና። እዚ ከምዚ ኢሉ እንከሎ ሓለቓ ሃገራዊት ጋንታ ኤርትራ ሮቤል ተኽለ ሚካኤል ኮኸብ ተጻዋታይ ናይ ሴካፋ 2019 ተባሂሉ ተሸሊሙ። ኤርትራዊ መርሃዊ ቅዱስ ካልኣይ ዝበለጸ ተቐዳዳማይ ብሽክለታ ኣፍሪቃ 2019 ኮይኑ። ምስ ካዛኪስታናዊት ክለብ ኣስታና ዝጻወት ፍሉጥ ኤርትራዊ ተቐዳዳማይ ብሽክለታ መርሃዊ ቅዱስ ካልኣይ ዝበለጸ ኣፍሪቃዊ ተቐዳዳማይ ብሽክለታ ኣህጉር ኣፍሪቃ 2019 ኮይኑ። ካልኦት ኣርባዕተ ኤርትራውያን ተቐዳደምቲ ድማ ምስቶም ዝበለጹ ሽዱሽተ ቀዳሞት ተሰሪዖም። ሓደ ካብ ዝሓየሉ ግጥማት ናይ ኣፍሪቃ ምዃኑ ዝምስከረሉ ዙር ጋቦን ትሮፒካለ ኣሚሳ ቦንጎ ዓመታዊ ውህሉል ውጽኢት ኣፍሪቃውያን ርእዩ ኣብ ዝዕድሎ ሽልማት ንዓመተ 2019 ደቡብ ኣፍሪቃዊ ዳይሬ ኢምፔር ቀዳማይ ኮይኑ ክዕወት እንከሎ መርሃዊ ቅዱስ ካልኣይ ኮይኑ ተመሪጹ። ሳልሳይ ደረጃ ኣልጀርያዊ ዮሱፍ ረጊጊ ክሕዝ እንከሎ ካብ ራብዓይ ክሳብ ሻድሻይ ንዘሎ ኤርትራውያን ተቐዳደምቲ ናትናኤል ብርሃነ፣ ቢንያም ግርማይን ያዕቆብ ደበሳይን ብሒቶሞም። ሱዳን ካብ ዝሓለፈ ሰሙን ኣትሒዙ ኣብ ካርቱም ዝጀመረ ግፋ ዜጋታት ኤርትራን ኢትዮጵያን ይቕጽል ኣሎ። ዛጊት ኣማኢት ዜጋታት ክልቲአን ሃገራት ኣብ ዝተፈላለየ ኣብያተ ማእሰርቲ ተዳጒኖም ኣለዉ። እቲ ግፋ ሕጋዊ መንበሪ ፍቓድ ዘይብሎም ወጻእተኛታት ንምሓዝ ተባሂሉ ይካየድ ከም ዘሎ ይዝረብ እኳ እንተኾነ፣ ቀንዲ ግዳያት ግና ዜጋታት ኤርትራን ኢትዮጵያን እዮም። መንበሪ ፍቓድ ዘለዎም እውን ግዳያት ዝግፋ ይኾኑ እኳ እንተለዉ፣ ኣብ ኣብያተ ማእሰርቲ ድሕሪ ምብጽሖም ዝተፈትሑ ከም ዘለዉ ክረጋገጽ ተኻኢሉ ኣሎ። ኣብ ሱዳን ኣብ ልዕሊ ዜጋታት ኤርትራን ኢትዮጵያን ዝቐንዐ ግፋ ክካየድ እዚ ሓድሽ ተርእዮ ኣይኮነን። ይኹን እምበር እቲ መንግስቲ ሱዳን ዝወስዶ ዘሎ ናይ ግፋ ስጉምቲ ዝተፈላለዩ ኤርትራውያን ወገናት ተቃውሞኦም የስምዑ ኣለዉ። ብመሰረት ጸብጻብ ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ነፍሲ ወከፍ ወርሒ ኣስታት 1500 ኤርትራውያን ናብ ሱዳን ይሰግሩ። ብዙሓት ካብኣቶም ኣብ ምብራቕ ሱዳን ኣብ ዝርከብ መዓስከራት ስደተኛታት ከይተመዝገቡ ብቐጥታ ናብ ካርቱም ከም ዝኣትዉ ይፍለጥ። ክቡራት ሰማዕትና፣ ሎሚ ዝተዳለወ ዜና ኣብዚ ይፍጸም። ምስ ዝተረፈ መደባትና ኣሓድገኩም። ሰናይ ምክትታል። في ظلماء الظلم عشنا مخدوعين لسنين، كم شهيد، كم غريق، كم مصاب، كم حزين. كم شريد، كم طريد، كم أسير، كم سجين. هجر الناجي الديار هائما دون دليل، تاركا أما وطفلة، تاركا أما وطفلة، ما لهن سوى الأنين. تائها بين المنافي وخيام اللاجئين. كم صبرنا يا أخي، قد صبرنا يا أخي لسنين وسنين وسنين وسنين. قطع الداعي ونادى، نقلع الظلم سويا. قطع الداعي ونادى، نقلع الظلم سويا. قد كفانا صمت أمس. يا أخي قم بنا هيا، هيا يا شباب الوطن. قم بنا هيا، هيا يا شباب الوطن. قد علا صوت المنادي مستغيثا بالشباب. قد علا صوت المنادي مستغيثا بالشباب. فوثبنا غاضبين وثبة الأسد الغضاب. فوثبنا غاضبين. ربة الأسد الغضاب. أخطأ من ظن يوما، أخطأ من ظن يوما إننا نخشى الذئاب. يا شباب الوطن، إننا نخشى الذئاب. يا شباب الوطن. قد دعا الداعي ونادى، نقلع الظلم سويا. قد دعا الداعي ونادى، نقلع الظلم سويا. قد كفانا صمت أمس، يا أخي قم بنا هيا، هيا يا شباب الوطن. قم بنا هيا، هيا يا شباب الوطن. ها هو الصبح تجلى معلنا بدء المسيرة. ها هو الصبح تجلى معلنا بدء المسيرة. نهض الشعب وهبى بدأ الزحف الكبيرة. نهض الشعب وهبى بدأ الزحف الكبيرة. لا ولن نرضى الهوان، لا ولن نرضى الهوان بعد أن بان السبيل. يا شباب الوطن، بعد أن بان المسيرة. يا شباب الوطن. قد دعا الداعي ونادى، نقلع الظلم سويا. قد دعا الداعي ونادى، نقلع الظلم سويا. قد كفانا صمت أمس، يا أخي قم بنا هيا، هيا يا شباب الوطن. قم بنا هيا، هيا يا شباب الوطن. قد كسرنا كل قيد همنا أرض الجدود. قد كسرنا كل قيد همنا أرض الجدود. سوف نمضي بشموخ قد عزمنا أن نعود. سوف نمضي بشموخ قد عزمنا أن نعود. فاسمعي يا دنيا إنا، فاسمعي يا دنيا إنا عائدون لنسود. يا شباب الوطن، عائدون لنسود. يا شباب الوطن. أيها الظالم ارحل، كم هدمت كم وكم. أيها الظالم ارحل، كم هدمت كم وكم. قد كفاك سوء صنع وكفى الشعب المحن. كفاك سوء صنع وكفى الشعب المحن. قادمون لنغير، قادمون لنغير، قادمون، قادمون يا شباب الوطن. قادمون، قادمون يا شباب الوطن. قد دعا الداعي ونادى، نقلع الظلم سويا. قد دعا الداعي ونادى، نقلع الظلم سويا. قد كفانا صمت أمس. يا أخي قم بنا، هيا، هيا يا شباب الوطن. قم بنا، هيا، هيا يا شباب الوطن. قم بنا، هيا، هيا يا شباب الوطن. يا شباب الوطن. يا شباب الوطن. ምርኤካ ዘወር ሰምዓካ፣ ምርኤካ ዘወር ሰምዓካ፣ ምንትታጋቡካ እብለኩም። ዘመን እኩይ ዓለይና ወፍታሕ ኣነብኡ ሕክም። ዋባይ ዘለየኸው ኢተትኣዝም፣ ዋባይ ዘለየኸው ኢተትኣዝም። ክቡራት ሰማዕትና፣ ኣብዚ ቀጺልና ነቕርበልኩም ምስ ክቡር ገዲም ስነ ጥበባዊ ሑሴን መሓመድ ዓሊ ዝተገብረ ቃለ መሕተት ካልኣይ ክፋልን ናይ መጨረሻን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ንዕድም። ብጣዕሚ ጽቡቕ፣ ከምቲ ዝበልካዮ፣ ስነ ጥበብ ልዕሊ ዝኾነ ይኹን ገላጽን ወይ ከዓ ብስነ ጥበብ ጌርካ ንህዝቢ ንኸተቃልስ ትገብሮን ቀሊል ነገር ኣይኮነን። ኣብ ሰዓት እዚ ናይ ስነ ጥበባውያን ከመይ ኣሎ ትብሎ? ኩሉ ነቲ ዘሎ ኩነታት ትገልጽ እዩ ትብሎ? ከመይ ትሪኦ ብወገንካ ናይ ኣብዚ ሰዓት እዚ ዘለዋ? እወ፣ ኣብዚ ሰዓት እዚ መቸም እቲ ስነ ጥበብ ክንብል ከለና እቶም ደረፍቲ ማለት እዩ። ደርፊ ኣብ ውሽጢ ዓዲ ነቶም ደረፍቲ ወይ ነቶም ደረስቲ ነቐፌታ ኣግሂድካ ንክተቕርበሎም ቁሩብ ክብድ ዝበለ እዩ። ምኽንያቱ ሲ ኣነ ኸንዓይ ከም ዝስምዓኒ ኣብ ትሕቲ መግዛእቲ ከም ዘለዉ ገይረ እየ ዝቆፅሮም። ወዮ እኳ ኣብ መግዛእቲ ናይ ግዜ ሃይለ ስላሴን መንግስቱን ሕጂ ዘሎ እንተ ደኣ ክነናጻጽሮ ፈቲና፣ ኣብ ግዜ መንግስቱ ሳንሱር ይግበር ነይሩ። ከም ደርፊ ከዓ ማለት ሲ ዋላ ሻሕ እኳ ሳንሱር ይግበሩሉ እምበር ማለት ሲ ክሳብ ክንድቲ ንደረፍቲ ኣንደር ኮንትሮል ናቶም እትዮም ወፅዓን መእሰርትን ምቕታልን ኣይበፅሐን ነይሩ ኢትዮጵያ። ግን ሕጂ ኣብዚ ሰዓት እዚ ኣብ ውሽጢ ኤርትራ ዘለዉ ደረፍቲ ወይ ዝነበሩ ወገሊኦም ዘለዉ ክሳብ ሕጂ እተኣስሩ ኣለዉ። ከም እነ እድሪስ መሓመድ ዓሊ ካብቶም ዓበይቲ ደረፍቲ ናይ ትግሬ ኣለዉ ዝበሃሉ፣ እሱ ተኣሲሩ ወይ ድማ ሞይቱ ዝበሃል ወረ ኣሎ ማለት እዩ። ስለዚ እቶም ደረፍቲ ኣብ ውሽጢ ክሳብ ማዕረ ሞት፣ ክሳብ መስዋእትነት ኣብ ሞት ዘብፅሕ ደረጃ ካብ ክበፅሑ ካብ ተኻእለ፣ ኣብ ውሽጢ ዘለዉ ክሳብ ክንደይ ንዕኦምሲ ኣታክ ወይ ድማ ንዕኦምሲ እንታይ ዘይደርፉ ኢልና እንተ ደኣ ነቐፌታ ክነቕርበሎም ፈቲና፣ ቁሩብ ክብድ ዝበለ እዩ። ክገብሩ ምኽኣሉ ይኽእሉ እዮም ከዓ ብብዙሕ ሜላታት ገይሮም። ከም ምሳሌ ሕጂ ተኽለንክኤል ገብሩ ካብቶም ዓበይቲ ደረፍቲ ሃገራዊ እዩ። ንኹሉ እንቋዕ ኣርከብኩሉ ዝብል ደርፍታት ፈቲኑ ነይሩ ማለት እዩ። ካልኦት እውን ክፍትኑ ይኽእሉ እዮም፣ ግን ኣብ ውሽጢ ዓዲ ቁሩብ ክብድ ዝበለ ስለ ዝኾነ ንሶም ንዖም ገዲፍና ኣብቶም ኣብ ደገ ዘለዉ፣ እቶም ኣብ ደገ ዘለዉ ደረፍቲ ሽሕ እኳ ኣብ ዝሓለፈ 5 ዓመት ብዙሕ ምንቅስቃሳት ኣብ ደገ ዘለዉ ደረፍቲ ብጀካ ሓደ ክልተ እንተዘይኮይኖም ኣይነበረን ክንብል ንኽእል። ብጀካ ምንቅስቃስ ናይ ሰለስተ ኣርባዕተ ዝኾኑ ደረፍቲ እዮም ነይሮም ማለት እዩ ኣብ ደገ። ሕጂ ግን ኣብዛ ሰዓት እዚኣ ዘለናያ ደረፍቲ ናይ ብሓቂ ተዓጢቖም ይደርፉ ኣለዉ፣ ወክደርፉ ምዃኖም ይቀራርቡ ከም ዘለዉ እዚ ማንም ኣይስሕቶን እዩ። እሶም ከዓ ግዲኦም ቃልሲ ክሕልፉ ክገብሩ ምዃኖም ብሩህ እዩ። ምኽንያቱ ደራፋይ ምስትያት ናይ ሃገር ስለ ዝኾነ ዋላ ሽሕ እኳ ተፅዕኖ ይሃልዎ ደኣ እምበር እቲ ሽግር ናይ ህዝቡ ስቕ ኢሉ ኣይሕልፎን እዩ። ደረፍቲ ኣብ ደገ ዘለዉ ሕጂ ከም እነ ኡስታዝ ዑስማን ዓብድርሒም፣ ከም እነ ኡስታዝ ኣብራር ዑስማን፣ ከምኡ እውን ኡስታዝ ተወልደ ረዳ፣ ካልኦት እውን ኣስማቶም ከም ወዲ ካቦ ወቀይሩ ወቀይሩ ብዙሓት ስለ ዘለዉ ኣብ ደገ እውን ሕጂ ጽቡቕ ኣንፈት እዩ ሒዙ ዘሎ። ተስፋ ንገብር ካብቲ ቅድሚ ሕጂ ዝነበረ ዝሓሸን ዝበለጸን ኣገባብ ገይሮም ነቲ ሕማቕ ተግባር ናይቲ ስርዓት ምቅላዕን ነቲ ኣብ ደገ ምንቅስቃስ ዝግበር ዘሎ ናይ ተቃወምቲ ምትብባዕን ክርአ ምዃኑ ብሩህ እዩ። ኦኬ፣ ክቡር ስነ ጥበባዊ ሒሰን መሓመድ፣ ኣነ እውን ሓንቲ ደርፊ ኩሉ ህዝቢ ኤርትራ ዝሰምዓን ዝረኣያን ማለት እዩ። ኣብዚ ቁሩብ ግዜ ትም ትም ትብል ደርፊ ደሪፍካ ነርካ። እስከ ብዛዕባኣ ብዙሕ ሰብ እዩ ፈትይዋ እታ ደርፊ፣ ብዙሕ ሰብ ከዓ ተኸታቲልዋ እዩ። እንታይ እዩ፣ ከመይ ማለት እዩ? ማለት ትም ትም ትብል ደርፊ ኢኻ ኣውፂኻ እሞኒ ከመይ እያ? እስከ ኣብርሃልና። ፀቢቐ እኳ ኣይተኸታተልክዋን፣ ክትንትና ኣይክእልን እየ ማለት፣ እንታይ እንታይ እያ ትብል ነይራ፣ ግን ትም ትም ትብል ደርፊ ከም ዝደረፍካ ዳርጋ ሰሚዐ ነይረ እሞ፣ እዚ ኸ ከመይ ትብሎ? እወ፣ ልክዕ ትም እትብል ከም ግጥሚ፣ ከም ትሕዝቶ ማለት፣ ግጥሚ ናተይ እዩ፣ ዜማ ናተይ እዩ፣ ብቓለ ደሪፈያ ኣነ። እዛ ደርፊ እዚኣ ዋላ ሽሕ እኳ ሕጂ ኣብዚ ዘለናዮ ግዜ እቲ ትግሬ ዘይሰምዕ ወይ ድማ ኣብቲ ካሊእ ሕጂ ዋላ ትብፅሓዮ ደኣ እምበር፣ እዛ ትም እትብል ደርፊ ብ1997 እቲ ግጥሚ ናታ ገይረ ማለት እዩ። 99 ክሳብ 2006 ድሕሪኡ እያ ወፂኣ ማለት እዩ። ንውሕ ገይራ ካብ ትወፅእ። እታ ትም ማለት ከዓ ትም ንበል ዘይኮነስ፣ ወ ህዝቢ ኤርትራ እንታይ ደኣ ኩሉ ትም ይብል ኣሎ? ህዝቢ ኤርትራ እንታይ ኮንካ ትም ትብል? ግፍዒ እናረኣኻ፣ ሰብ ማለት ሲ እናጎደዶ፣ ማለት ሲ ፍትሒ ዘይብሉ ስርዓት እናረኣኻ፣ ግፍዒ እናረኣኻ ስለምንታይ ሱቕ ትብል እያ ትብል ዘላ ማለት እዩ። ትም ትም ምርኤካ እንታይ ርኢኻ ትም ኮይና መሬት፣ እንታይ ሰሚዕኻ ትም ትብል ኣላ መሬት። ደሓር ግን ትም ንበል ማለት ኣይኮነን ትብል ዘላ። ኩላ መሬት ትም ትም ኢላ ኣላ። ግን ኣነ ከም ደራፋይ ኣይክብልን እየ ትም። ኣፈይ ከዓ ኣይክዓጹን እየ። ክዛረብ እየ። ዝሰማዕኽዎ ክገልጽ እየ። ዝረኣኽዎ እውን ክዛረበሉ እየ እያ ትብል ነይራ እታ ደርፊ። ኣብኡ እንከላ ከዓ ኤርትራ ንዓና ትኣክለና እያ። ከም ኤርትራውያን ኤርትራ ዓባይ እያ። ንዓና ንኹልና ብፍቕርን ብስኒትን ብሓድነትን ብፍትሕን ብመሰላት ናይ ወዲ ሰብ ምሕላውን ወዮ ብሕፅር ዝበለ ሲ ፍትሒ ዘለዋ ሃገር ኮይና ንኹልና ኤርትራ ተኣኽለና እያ። ሕጂ እዚ ኩሉ ግፍዒ እናረኣና፣ እዚ ኩሉ ሽግር እናረኣና ሱቕ ንብል ኣለና። ሱቕ ኣይንበል እያ ትብል ነይራ ማለት እዩ። ሱቕ ኣይንበል፣ ክንዛረብ ኣለና፣ ክንቃለስ ኣለና፣ ክንጻገም ኣለና። ፍትሒ ከዓ ከም ዝመጽእ ኣብ ኤርትራ ክንገብር ኣለና እያ ትብል ነይራ። ብጣዕሚ ጽቡቕ ክቡር ስነ ጥበባዊ ሒሰን መሓመድ። ሕፅር ኣቢልካ ዶ በታ ከምታ ደረፍካ ብትግረ ጌርካ ሕፅር ኣቢልካ ክትደግመለይ? ሕፅር ኣቢልካ፣ ምኽንያቱ ብጣዕሚ ሰብ ዝፈትዋ እሞ፣ እስከ ሕፅር ኣቢልካ፣ እዎ። እንታይ ከመይ ማለት ኣይተረዳእትን። ናይ ሕፅር ኣቢልካ እስካ ትም ትም ትብል ሲ ክትደርፈለይ ሕፅር ኣቢልካ። እዎ። እሳ ከመይ ትብል ነይራ? ምርኤካ ትም ወምሰማዕካ ትም ምን ትትሃገ ኣፉካ እንለግም ትም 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 ዘመን እኩይ ዓሪና ውፍታሕ ኣለቡ ሕክም ዋባይ ተለየኸው ኢተትኣዝም ዋባይ ተለየኸው ኢተትኣዝም ኣና ላቱ የኣዝም ወኣፉየ ይለግም ኣና ላቱ የኣዝም ወኣፉየ ይለግም እባስር ወእጻገም ንየሸዓብ ግትትመም ቅዩር ገብእ ወሓዋን ለልኣዝም ገቢሉ ዲትሓምም ቅዩር ገብእ ወሓዋን ለልኣዝም ገቢሉ ዲትሓምም። መቸም ኣነ ዛሕሊ ኣብ ደገ እየ ነይረ፣ መሬት ከዓ ዝሑል እዩ ዘሎ። ቁሩብ ትለይ ሰዓል ሒዛትኒ ስለ ዘላ ከምቲ እትጽበይዮ ወይ ዝጽበይዎ ክኸውን ኣይኽእልን እቲ ድምፀይ። ብጣዕሚ። እወ፣ ግን፣ I hope ኣብ ዝመጽእ ብሙዚቃ ትረኽቢያ ኢኺ እውን ኣብ ሙዚቃ እንተደሊኺ ኣብ ዩቲዩብ ኣቲኺ ክትረኽቢያ ስለ እትኽእሊ ምስዚ ኢንተርቪው ሓዊስካ ክትፍንውያ ትኽእሊ ማለት እዩ። ብጣዕሚ እወ፣ ብዙሓት ሰባት እዮም ዝፈትውዋ ብኸምኡ እያ ከዓ ሕጂ ኣነ ኣብቲ ናይ ቃለ መሕትት ካብ ቃልካ ደስ ኢልኒ ክትደርፈለይ ይርዳእኒ ብዘይ ገለ መሊኻ ደሪፍካ። ሕጂ ግን ዋላ ሓንቲ ጎደሎ የብላን፣ ብጣዕሚ ደስ ትብል። ናይ ብሓቂ ጽቡቅ ጌርካ ደሪፍካያ፣ ብጣዕሚ እያ ከዓ ዝፈትዋ። ሙሉእ ህዝቢ ኤርትራ እውን ብጣዕሚ እዩ ዝፈትዋ ማለት እዩ። ስለዚ ሕራይ ክቡር ስነ ጥበባዊ ሒሰን፣ ሲዲ ወይ ካሴት ኣየውፃእኻን፣ በብሓደ ጥራይ ኢኻ ተውፅእ። መደብ ኣለካ ዶ ካሴት ወይ ሲዲ ከተውፅእ? እወ፣ ኣነ ሕጂ እኳ ኣብ ዝሓለፈ ወርሒ፣ ክልተ ወርሒ፣ ሰለስተ ወርሒ ኣውፅኤ ነይረ፣ ብትግረን ብዓረብኛን። ሕጂ ከዓ ኣብ ዝመፅእ ዘሎ፣ እንሻኣላህ ረቢ ዕድመ እንተሂቡና፣ ብዓረብኛን ብትግረን ብሳሆን ክገብር ፕላን ኣለኒ። ግን መዓስ ክውዳእ እዩ፣ ከመይ ክኸውን እዩ፣ ነቲ ግዜ ንገድፎ ማለት እዩ። እምበር ምቅርራብ ኣሎ። እቲ ቃልሲ ከዓ ቀጻሊ ስለ ዝኾነ፣ እቲ ደርፊ ወእቲ ምትብባዕ ነቲ ቃልሲ ቀጻሊ ክኸውን እዩ ክሳብ ህዝቢ ኤርትራ ዓወት ዝጓናጸፍ፣ ክሳብ ህዝቢ ኤርትራ ብሰላምን ራህዋን ፍትሕን ስኒትን ዝረክብ ማለት እዩ። እንሻኣላህ ረቢ ሓግዝካ። ብጣዕሚ ጽቡቅ። እንሻኣላህ። ሕራይ ክቡር ስነ ጥበባዊ ሒሰን፣ ልዕሊ ፖለቲካ ተቐባልነት ዘለዎ ጥበብ እዩ እሞ ተቐባልነቱ ህሉው ንክኸውን እንታይ የድሊ? ንኣብነት ኣብዚ ግዜ እዚ ንሪኦ ዘለና እዚ ፖለቲካ ኹን ካልእ ኹን ንኣብነት ከም ንሪኦ ዘለና ሕጂ ኣብዚ ግዜ እዚ ከምዚ ቀዲምካ ክትገልፆ ዝፀናሕካ፣ ኩሉ ግዜ ደርፊ ወይ ከዓ ሓደ ስነ ጥበብሲ ዓብዪ ኣብ ህዝቢ ኹን ኣብ ፖለቲካ ኹን ተቐባልነት ኣለዎ። ስለዚ ተቐባልነት ንክህልዎ ሲ ከመይ ክኸውን ኣለዎ ትብሎ? እወ፣ ተቐባልነት ኣለዎ። ልክዕ እዩ። ተቐባልነት ክህልዎ፣ እቶም ኣርቲስት ደረፍቲ ይኹኑ ስነ ፅሑፍ ዘለዎም፣ ከምኡ እውን ናይ ቲያትር ይኹን ናይ ገለ፣ ናይ ግድን ሓደ ጥርኑፍ ክስታይ ክገብሩ ኣለዎም። ኣብኡ ተጠርኒፎም ተመያይጦም፣ እዚ ከዓ ኦልሬዲ ተጀሚሩ ኣሎ። ሓደ ማሕበር ናይ ኩሎም ደረፍትን ተዋሳእትን ኣብ መንገዲ ስለ ዘሎ፣ ብኸምኡ ጌርካ ኢኻ ብሓደ ኮይንካ፣ ሓድነትካ ኣደልዲልካ፣ እቲ ታርጌት ናትካ ከዓ ብሩህ ኮይኑ፣ ተሓባቢርካ ብድምፂ ደርፊ ይኹን ብቲያትር ይኹን ብኮሜዲ ይኹን ብዝኾነ ይኹን ንዕኡ ክትገጥሞ ይቐልል ማለት እዩ። ኣብ ክንዲ በበይንኻ ኮይንካ ናይ ሓባር ስራሕ ክኸውን ከሎ ዕዉት ይኸውን፣ ህዝቢ ከዓ ተሓባበሮ። እዚ ከዓ ከምቲ ናተይ ኢንፎርሜሽን ዘለኒ ተጀሚሩ ኣሎ። ኣይ ሆፕ ኣብ ዝቐረበ ግዜ ይጅምር ይኸውን። ብጣዕሚ ፅቡቕ። ኦኬ፣ ክቡር ስነ ጥበባዊ ሒሰን መሓመድ፣ ኣብ ዝሓለፈ ግዜ ፅላል ስነ ጥበብ ዝብል ኣኼባ ተኻይዱ ነይሩ። ከመይ ነይሩ? ተሳቲፍካ ዶ? ለና ኣነ ከምኡ እሱታት ስለ ዝሰማዕኹ እኳ እየ እሱ ኣይተሳተፍኩን፣ ግን ተገሊፆም፣ ማለትሲ ሓበሬታ ተዋሂቡኒ ነይሩ። ኣነ ግን ብምኽንያት ቁሩብ ተፀሊእኒ ነይሩ ብዛዕባ ጃንብ ሰሒ ማለት እዩ፣ ብዛዕባ ጥዕና ናተይ ክሳተፍ ኣይከኣልኩን። ዋላ ሻሕ እኳ እንተዘይተሳቲፈ፣ እቲ ፊልድ ነቲ ሜዳ ናትና ናይ ኣብኡ ስለ ዘለኹ፣ ናይ ግድን ዋላ ብማዕዶ ኮይነ ኣጆኹም ኢለ ከበራትዖም ምግባእ ከበራትዖም ኣለኒ። እንተኽኢለ ከዓ ምስኦም ኣብ ጎኖም ኮይነ ከም ኣቦ ሓበሬታን መልእኽትን ተውጂህን ክህቦም ደሩር እዩ። ኩሎም ከዓ ኣነ ተስፋ ገብር ኣብኡ ከም ዘለዉ ከምኡ እዩ ዝስምዓኒ። ዑስማን ይኹን ኣብራር ዑስማን፣ ተወልደ ረዳ፣ ከምኡ እውን ካልኦት ደረፍቲ ክሳተፍዎ ምዃኖም ከምኡ ኢንፎርሜሽን ኣለኒ። ጥራይ ምትብባዕ እዩ ዘድልዮም። ምትብባዕ ከዓ ኣነ እቲ ዓቕመይ ይብል ማለት እዩ። ክተባብዑ ኣለዎም፣ ክሕገዙ ኣለዎም። እቲ ሓድነት ገይሮም ተጠርኒፎም እቲ ታርጌት ክወቕዕዎ ዝደልዩ ዘለዉ ንዕኡ ክሊር ገይሮም ክዕወቱ ከም ዝኽእሉ፣ መልእኽቲ ናቶም ከዓ ኣብ ህዝቢ ብቐሊሉ ከም ዝኽእል፣ ህዝቢ ከዓ ኣብ ጎኖም ክኸውን ምዃኑ እንተ ደኣ ሓደ ኮይኖም፣ ናይ ግድን ህዝቢ ከዓ ብሓደ ዓይኒ ክርእዮም እዩ፣ ክዕወቱ ምዃኖም ኣይጠራጠርን እየ። የቐንየለይ። ብጣዕሚ ፅቡቕ። ኣብ መጨረሽታ፣ ከም ገዲም ተቓላሳይ ስነ ጥበባዊ ናብ ህዝቢ ኤርትራ ተመሓላልፎ መልእኽቲ ኣለካ ዶ? ህዝቢ ኤርትራ ደኣ ኩሉ ግዜ መልእኽቲ ክነመሓላልፈሉ ንፈቱ። እታ ሓንቲ መልእኽቲ ኣነ ንህዝቢ ኤርትራ ክብላ ዝደሊ እንተላትኒ፣ ብዙሕ ይውረ፣ ብዙሕ እዝርብ፣ ብዙሕ ማለትሲ ንሓድነትካ ንኽበታትኑ በብዓይነቱ ዘይሃገራውያን ናትካ ተመሲሎም ብዙሕ ዝረብ ንሓድነትካ ክብትኑ ዝደልዩ ስለ ዘለዉ፣ ከምቲ ቅድሚ ሕጂ እቶም ካባና ዝዓብዩን ዝሕሹን ደረፍቲ ዝብልዎ ዝነበሩ፣ ሓድነትካ ሓሉ፣ ከምታ ኣቶ ብርሃን ሰጊድ ዝበላ፣ ኣስላማይ ክስታናይ ወዲ ቆላ ዴጋ ንምኽሪ ጸላኢ ኣይንሃቦ ዋጋ ከይንኾን ዕዳጋ። ሕጂ እውን እሳ እያ ክትድገም ዘለዋ። ልክዕ ከምቲ ኣብ 60ታት ኣብ 70ታት ዝድረፍ ዝነበረ ኣብኡ መድረኽ ተመሊሱ ስለ ዘሎ እቲ ቃልሲ ናትና፣ ሓድነት ናትና ኸዓ ንዑ ክተናኽፍዎ፣ ንዑ ከፍርስዎ ብዙሓት ንዓና ተመሲሎም፣ ንዓኻ ተመሲሎም ከም ኤርትራውያን ሓድነትካ ክብትኑ ዝደልዩ ብዙሓት ስለ ዘለዉ፣ እዚኦም ኩሎም ፍሹላት ምዃኖም፣ ኣብ ዝበጽሕዎ ከም ዘይብሎም፣ እቲ ዓወት መጨረሻ ንዓኻ እዩ፣ ብሓድነትካ እዩ ዝመጽእ። ብናትካ ስኒት፣ ብናትካ ፍቕሪ ክትዕወት ምዃንካ ይኣምን እየ። ዓወትካ ኸዓ ናይ ግድን ምዃኑ፣ ብሓድነትካ እዩ ኸዓ ዝመጽእ። ሓድነትካ ሓሉ ጥራይ እየ ዝብሎ። የቐንየለይ። ብጣዕሚ ጽቡቕ ለበዋ። ክቡር ገዲም ተቓላሳይ ስነ ጥበባዊ ሒሰን መሓመድ ዓሊ፣ ነዚ ሓጺር ቃለ መሕትት ፍቓደኛ ኮንካ ብምምጻእካ ደጊመ ብሽመይኒ ብሽም ተኸታተልቲ ራድዮ ስኒትን የመስግነካ። የቐንየለይ። የቐንየለይ። Thank you። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።